ሰላም ሰላም ክቡራት ተመልከተይ፣ ሎማዓንቲ ዕለት 19 ወርሒ 7 2017 ዓመተ ምህረት ዓርቢ መዓልቲ እዩ። ስለዚ ሎማዓንቲ ንሪኦ ናይ ኮንስትራክሽን ኣቑሑ ዋጋታት ዝተፈላለዩ ለውጥታት ገይሩ እኒኦ። ናይ ኮንስትራክሽን ኣቑሑ ኣብ ሲሚንቶ ቴንዲኖ ብፍላይ ዓብዪ ዝኾነ ለውጥታት ዋጋ ገይሩ እኒኦ። ስለዚ እሱ እንታይ እዩ ዝብል ኣብ ሎማዓንቲ ሙሉእ ዝርዝር ክህበኩም እየ ማለት እዩ። እስካዕ መወዳእታ ለለ ተኸታተሉ። ኣብ ዝሓለፈ ቪድዮ ዝፀዓንክዎ ነይሩ ናይ ፈርኒቸር ኣቑሑ ዝተፈላለዩ ሰባት ለመፂኹም ብውሽጢ መስመር እናጠየኹም ትርከቡ። ኣሕና ናብ ዝተፈላለዩ ከተማታት ትግራይ እናስራሕና ኢና ንርከብ፣ ንልእኽ ኣለና ናብ ዝተፈላለዩ ከተማታት ትግራይ። እስካብ ኸዚ ናብ ኣፅቢ፣ ዓዲ ጉዶም፣ ናብ ዝተፈላለዩ ከተማታት ለ እናረእኽና ኢና ንርከብ። ስለዚ ናይዚ ዕድል ተጠቀምቲ ኩኑ። ቅድሚ ኣውደ ዓመት ሰብ ከይበዝሐ ቶሎ ኢልኩም ኦርደር ግበሩ ማለት እዩ። ዝተፈላለዩ ኣቑሓታት እናገዛእና ንልእኽ ኣለና ኢና። እና እውን ኣብኣ ኣለኹ ሓንቲ ኢንፎርሜሽን ልውስኸኩም። ኣብ ከተማ መቐለ እውን ኣብ ኣይናለም ዝበሃል ቦታ 140 ካሬ ባዶ መሬት ማለት እዩ ምግዛእ እትደልዩ ብ1.7 ድርድር ኣለዎ። ብ1.7 ሚልዮን ድርድር ኣለዎ እዩ። እስካዕ መወዳእታ ወሪድና ንከራኸር ኢና። ስለዚ ምግዛእ እትደልዩ ሰባት ተሃሊኹም፣ ሃም ኣሕዋትኩም ቴንዲኖ ሲሚንቶ ዋጋታት እናረእኹም ገዛኹም ንምስራሕ እትደልዩ፣ ኸዚ ናብ ቪድዮይ ናብ ፕሮግራመይ ከሕልፈኩም እየ። ላይክ፣ ሼር፣ ሰብስክራይብ ምግባርኩም ለለ ኣረጋግፁ ማለት እዩ። ኸዚ ቀጥታ ናብ ፕሮግራምና ንሕለፍ፣ ንቐፅል። ቴንዲኖ። ስለዚ ቴንዲኖ ካብ በዓል 8 ክሳብ 16 ለሎ፣ በዓል 8፣ በዓል 10፣ በዓል 12፣ በዓል 14፣ በዓል 16 ልበሃሉ ናይ ዓለም ዝኾነ መፀውዒ ቲክነስ እኒአዎም። ስለዚ እዚኦም ሓደ ብሓደ ዋግኦም ምርኣይ ንቐፅል። ውሽጢ ዓዲ ትደልዩ ኩሉ ግዜ እንታይ ይብለኩም፣ ብውሽጢ መስመር ጠይቁኒ ወይ ድማ ንባዕልኩም ዝኾነ ንከዳልየልኩም ኣብ ኮሜንት ፀሓፉለይ። ውሽጢ ዓዲ ኣቕርበልና ኢልኩም ፀሓፉለይ ወይ ድማ ብውሽጢ መስመር ለ መፂኹም ጠይቁኒ። ንዓኻትኩም ዝኾን ፕሮግራም ከዳልየልኩም እያ። መብዛሕትኡ ሰብ ቱርኪ ስለ ዝደሊ እዩ ናብ ቱርኪ ኩሉ ግዜ ለቕርበልኩም ለለኹም ማለት እዩ። ስለዚ ሓደ ብሓደ ዋግኦም ኢና ንርኢ። ኸዚ ካብ በዓል 8 እውን ንጅምር ተለና፣ በዓል 8 ኣብዚ ኸዚ ሰዓት 770 እናተሸጠ ይርከብ። በዓል 8 770። በዓል 10 ድማ 1220። በዓል 10 1220። በዓል 12 ድማ 1690። በዓል 12 1690። በዓል 14 ኸ ክንደይ እኒኦ ትብሉኒ ድማ 2400 እኒኦ ማለት እዩ። በዓል 14 2400። በዓል 16 ኸ ናብ መወዳእታ ክንደይ እኒኦ ልብል ድማ ጥያቄ ተሃሊኩም 3150። ብጣዕሚ ወሰኽ ገይሩ እኒኦ። ከም ንፍለጥ ኣብ ዝሓለፈ ፕሮግራም ለቕረብኩዎ ዋጋ ካብኡ ክነፃፀር ተሎ ናብ ሎማዓንቲ ብጣዕሚ ዓብዪ ዝኾነ ለውጢ ገይሩ እኒኦ። ናይዚ ምኽንያት እውን ልፍለጥ ነገር የለይ። ኣብ ቀፀልቲ ኸ ክውስኽ ድዩ ክቕንስ ዝብል ድማ እናቐፀልኩ እናዳለኹ ፕሮግራም ከቕርበልኩም እየ ማለት እዩ። ብዙ ዋጋ እዚ ግን ክትረኽቡ ትኽእሉ ኢኹም። ለላ ዋጋ ናብ ሎማዓንቲ እዚ ይመስል። ኣብ ቀፃሊ ተመሊሰ ከቕርበልኩም እያ። ሎማዓንቲ ግን እዚኣ ዋጋ እዚኣ መሰረት ውሰዱ። ስለዚ ዝለዓለ ዋጋ ለለዉ ኣብዚ ኸዚ ሰዓት 3150 እንትኾን ዝተሓተ ድማ 770 እዩ እኒኦ ማለት እዩ። ስለዚ ኸዚ ቀፂለ ለሕልፈኩም ናብ ናይ ሲሚንቶ ዋጋ እዩ። እውን ክንደይ ወፂሑ ልብል ድማ ምርኣይ ንቐፅል ማለት እዩ። ኸዚ ናብኡ ክሕልፈኩም እየ። ስለዚ ሲሚንቶ ክንደይ እኒኦ ልብል ድማ ንርኢ ተለና፣ ሲሚንቶ ምግዛእ ትደልዩ ተሃሊኹም፣ ካብ መኪና ክገዘልኩም ትደልዩ ሰባት ተሃሊኹም ብውሽጢ መስመር ኣናግሩኒ። ምኽንያቱ ካብ ንግሆ ክሳብ 12 ሰዓት ጀሚሩ ዝሽወጠሉ ቦታ ስለለሎ ንባዕሉ ገዚኤ ብቕናሽ ክልእኸልኩም ትደልዩ ብውሽጢ መስመር ኣናግሩኒ ማለት እዩ። ናይ ሎማዓንቲ ግን ናብ ሲሚንቶ ዋጋ ንርኢ ተለና፣ ሲሚንቶ 1010 እናተሸጠ ይርከብ ሎማዓንቲ። ሲሚንቶ 1010። እዚ ማለት ካብ ዝሓለፈ ርኢና ነርና፣ 1020፣ 1030 ዝነበረሉ ቦታታት ነይሩ። ሎማዓንቲ ግን 10 ቅርሺ ቀኒሱ 1010 ኮይኑ ማለት እዩ። እዚ ማለት ግን ከዚ ቀፃሊ ናጋ ወይ እስካብ ሶኒ ለሎ ናቐነሰ ምንኸር ተስፋ ይገብር። ብሓደ ንእሽተይ ቀነስ ከካርእ ተሎ ብኡ ናቐፀለ ይርከብ ማለት እዩ። 10 ቅርሺ ቅናስ ናርኢ፣ 20 ናገረ፣ 30 ናገረ፣ ከምቲ 900 ግዛዕ በፂሑ ነረ እስካብ 1000 ቅርሺ እናቐነሰ ክኸድ ኢሉ ግምት እኒኒ። እዚ ዋጋ እዚ እውን ቀኒሱ ሓሪፍ ባል ዋጋ እዩ። ካብ ዝሓለፈ 20 ነበረ፣ ሎማዓንቲ 10 ምዃኑ ቆንጆ ባል ዋጋ ይገብሮ ማለት እዩ ሲሚንቶ። ስለዚ 1010 ኢሉ ዋጋ ሒዙ መፂኡ ሎማዓንቲ ማለት እዩ። ክገዝእልኩም ትደልዩ ሰባት ኣለኹም ብውሽጢ መስመር ርኸቡኒ፣ ገዚአ ክልእኸልኩም እየ ናብ ትደልይዎ ቦታ ማለት እዩ። ስለዚ ናይ ሲሚንቶ ካብ ርአና ቀፂለ ድማ ሕልፈኩም ናብ ናይ ሓሸዋና ፀፀር ዋጋ እዩ። ሓሸዋ ኸ ክንደይ እኒኦ ልብል ድማ ጥያቄ ተመፂኡ። ሓሸዋ ኸዚ ኣብዚ ኸዚ ሰዓት ብጣዕሚ ቆንጆ ዝኾነ ዋጋ ኣባየ እዩ እኒኦ፣ ብፍላይ ኣባየ እኒኦ እዚ ዋጋ እዚ። ኸቢሮም ለለዉ ከተማ መቐለ ከም ዝፍለጥ ነገር እዩ። ግን ገዚኡ ዝተፀንሐ ምሳይ እኒኦ። ክትገዝኡ ትደልዩ ሰባት ሃሊኹም ብ42,000 ሓሸዋ እኒኦኩም ማለት እዩ። ንሓደ ሲኖትራክ ብ42,000 ምግዛእ ትደልዩ ብውሽጢ መስመር ርኸቡኒ። ተገዚኡ ዝነበረ እዩ፣ ዝፀንሐ እዩ። ስለዚ ብ42,000 ዋጋ ኣብዚ ኸዚ ሰዓት እናሸጦ ይርከብ። ንዓይ ርኸቡኒ፣ ብዋጋ ክሸጠልኩም ይኽእል እዩ ማለት እዩ። ፀፀር እውን ክንደይ እኒኦ ተልኩምኒ፣ ፀፀር ኣብዚ ኸዚ ሰዓት 31,000 እዩ እናተሸጠ ይርከብ። 31 ሽሕ ሎማዓንቲ ዝወፀሉ ዋጋ እዩ። ትራንስፖርት ከከም ቦታኹም ክፈላለ ይኽእል እዩ፣ ግን ከም ቦታኹም ርሕቀት ርኢና ኣለ ካብዚ ክንቐንስ ንኽእል ኢና ወይ ድማ ብዙ ዋጋ ዝለ ንሸጠልኩም ንኽእል ኢና ወይ ንውስኽ ለ ንኽእል ኢና ማለት እዩ። ስለዚ ከከም ቦታኹም ርሕቀት ሰልፈላለ ብኡ መሰረት ኢና እዚ ቦታ ተመን ነውፅኦ ማለት እዩ። እዚ ዋጋ እዚ ግን ንሓሸዋ ፀፀር ዋጋ እዚ ይመስል። ሓሸዋ ብ42 ሽሕ፣ ፀፀር እውን ብ31 ሽሕ እናተሸጠ ይርከብ ማለት እዩ። ስለዚ ሓሸዋና ፀፀር ለካ ርአና። ከዚ ናብ ናይ ብሎኬት ዋጋ እውን ንርኢ ተለና፣ ብሎኬት ከ ክንደይ እኒኦ ልብል ድማ ንርኢ ተለና፣ ብሎኬት በዓል 15 እና 20 ዝበሃሉ ከም ልፍለጥ ክልተ ዓይነት ለባዕሎም ዝኾነ ሞልድ ዝተሰርሐሎም ብሎኬታት እኒኦ ወይ ድማ ዓይነታት ንገዛ እንጥቀመሎም መስርሒ ክልተ ዓይነት እኒኦ፣ በዓል 15 እና 20 ዝበሃሉ። ኣብዚ ሰዓት በዓል 15 34 ቅርሺ እናተሸጠ ይርከብ፣ ንሓደ ፍረ ማለት እዩ። 34 ቅርሺ እናተሸጠ ይርከብ። እዚ ማለት ብለይ ትራንስፖርት እዩ። ብለይ ትራንስፖርት ለይሓወሰ 34 ቅርሺ ንሓንቲ ፍረ ብሎኬት በዓል 15 ዝበሃል 34 ቅርሺ እናተሸጠ ይርከብ። በዓል 20 ድማ 36 ቅርሺ እናተሸጠ ይርከብ። በዓል 20 36 ቅርሺ ብለይ ትራንስፖርት ለይሓወሰ፣ በዓል 20 36፣ በዓል 15 34 ቅርሺ እናተሸጠ ይርከብ ማለት እዩ። እዚ ማለት ኸዚ እውን ከም ናይ ሓሸዋና ፀፀር ናብ ዝተፈላለዩ ከተማታት ትግራይ ንምልኣኽ እንተኮይኑ ትራንስፖርት ክውስኸ እዩ ብላዕሊ ብላዕሊ ማለት እዩ። ትራንስፖርት ሓዊሰ ይነግረኩም ኣለኹ፣ ምክንያቱ ከከም ቦታኹም ናኩለና ክፈላለ ስለዝኽእል ትራንስፖርት ሓዊስኻ ምንጋር ኣይከኣልን። ግን ትራንስፖርት እንደ እኒኦ ልብል ሰባት ሃሊኹም ግን ትራንስፖርት ኣብ ከተማ መቐለ ዙርያ ትኾንኩም እስካብ 15 20 ንሲኖትራክ ንሓደ ፍረ እናፀዓኑ ይርከቡ። ብ15 እስካብ 20 ቅርሺ ዘሎ ኣብ ከተማ መቐለ ውሽጢ ዘለኹም ንሓደ ፍረ ብሎኬት እናፀዓኑ ይርከቡ። ናብ ዝተፈላለዩ ከተማታት ትግራይ ተኮይኑ ግን ንእሽተይ ወሰኽ ከርኢ ይኽእል እዩ። ስለዚ ኣብ ከተማኹም ተትገዝኡ ዝሓሸ ኣድቫንቴጅ ይነግረኩም። ምክንያቱ ኣየዋፂ፣ ብጣዕሚ ዓብዪ ዝኾነ ኪሳራ እዩ። ዋላ ኣብዚ ቅናሽ ተሃልየ ኣብቲ ከተማኹም ግን ንእሽተይ ወሰኽ ተሃልዮ ገዚእኻ ካብዚ ንምልኣኽ ትራንስፖርት ኣብዚ ሰዓት ነዳጅ ትፈልጥዎ ኢኹም ብጣዕሚ ከቢሩ እኒኦ። ስለዚ ለይከዋፀኩም ስለዝኽእል እዛ ብሎኬት ልብለኩም ኣለኹ ወይ ድማ ሓሸዋ ፀፀርለ ኣብ ከተማኹም ቼክ ግበሩ እሞ መጀመርያ ዋጋ ጠይቑ። ብጣዕሚ ኣፈላላይ ተሃልይዎ ኣብዚ መፂኹም ትገዝኡ እምበር ምንም ንእሽተይ ናይ 20 ቅርሺ፣ 30 ቅርሺ ወይ ድማ እስካብ 100 ቅርሺ ዘሎ ኣፈላላይ ተፈጢሩ ግን ኣብታ ከተማኹም ተትገዝኡ ዝሓሸ ኢለ የማኽረኩም ማለት እዩ። ስለዚ ብዛ ዋጋ እዚኣኹም ትወስዱና ሎማዓንቲ ኣብ መወዳእታ ክሕልፈሉ ደሊ መልእኽቲ እኒኦ፣ እሱ እውን እንታይ እዩ? ኣብ ከተማ መቐለ ብ1.7 ሚልዮን ቦታ ምግዛእ እትደልዩ ኸዚ እውን ንዓኻትኩም ሪኮመንድ ነግረኩም ኣለኹ። ንዕረኽትኩም ክኾን ይኽእል እዩ። እስኹም ኣላይ ትግዝኡ፣ ንዕረኽትኩም ክትገዝኡ ዝሓሰቡ ሰባት ተሃልዮም ንገርዎም። ካልኦት ቦታታት እኒኦና እዮም። ኣብ ሓደ ህድም ትደልዩ ሰባት ተሃሊኹም፣ 70 ካሬ ተሃሊኹም፣ ብዙሓት ብዙሓት ሰባት ተሃሊኹም ንዓኻትኩም ዝኾነ ልዳለናዩ ነገር ስለለሎ ምግዛእ እትደልዩ ቦታ ይኹን ዝተሰርሐ ገዛውቲ ጠይቁና ንዓይ ማለት እዩ። ስልኪ ኣብ ፕሮፋይል ወይ ድማ ኣብ ኮሜንት መጀመርያ ከቕምጠልኩም እየ። ዝሓሸ ነገር ካባይ ክትረኽቡ ስለትኽእሉ ጠይቁኒ። ብኩሉ ዙርያ ክኾን ይኽእል እዩ። ብናይ ኮንስትራክሽን ኣቑሑ ክኾን ይኽእል እዩ ወይ ድማ ብናይ ኤሌክትሮኒክስ ለ ቲቪ፣ ፍሪጅ፣ ናይ ላውንደሪ ማሽናት፣ ዝተፈላለዩ ኣቑሑታት ለ ገዚእኹም ምልኣኽ ትደልዩ ንዓየ ሪኮመንድ ወይ ድማ ትጥየቑኒ ትኽእሉ ኢኹም። ኣነ ክምልሰልኩም እያ። እስካብ ቀፃሊ ፕሮግራም ኣብ ናጋ ለለ ተመሊሰ ክመፀኩም ኣብ ናጋ ብናይ መጋረጃ ዋጋታት ኢለ ኣለኹ ኣብ ናጋ ፕሮግራመይ። ሰንበት ለ ናይ መስተዋት ዋጋታት ሒዘልኩም ክመፅእ እያ። ንሎማዓንቲ ግን ነበረኒ ፕሮግራም እዚ ይመስል። ኣብ ቀፃሊ ፕሮግራም ተመሊሰ ክሳዕ ዝመፀኩም ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ለከይትርስዑ። ቻው።